ኢየሱስ ይበል በቀደሙ ንሱ
ኢየሱስ ጎይታ እግዚአብሔር ይመስገን እግዚአብሔር አብዩ እግዚአብሔር ይመስገን እንደገና ደማ ከአለነት እግዚአብሔርን ህያውነት እግዚአብሔር ግን እውጅና እግዚአብሔር ይመስገን እግዚአብሔር ትማንን ሎምን ዘልዓለም ህያዊ ሃሌሉያ ህያዊ ክንብሊና ህያዊ አምናብራና ህያዊ አብስራህና ህያዊ አምዝንገብሮ ኩሉ አክቲቪቲ እግዚአብሔር ህያዊ ሃሌሉያ አምላክ አብርሃም ይስሐቅ ወአምላክ ያዕቆብ ሎም ድማ ህያዊ ሃሌሉያ ዓለም ተበለት አምላክ ከአብ ያለው እግዚአብሔር ግን ሃሌሉያ አብ ሰማያት አሎ ዝደለየ ድማ ይገብራሎ ሃሌሉያ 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 ኢየሱስ ትማልን ሎምን ንዘል ዓለም ህያዊው ሃሌሉያ ኢየሱስ ትማልን ሎምን ንዘል ዓለም ህያዊው አምላኪ አቢሎ ኢሎምን ተፈከሩ ከምኡ አይኮነን ከምቲ ዝብልዎ አምላኺ ግና ዝሰምዕ ዝምልስ ዝርኢ ዝድስስ ኣብ ኩሉ ዝርከብ ኢየሱስ ትማልን ሎምን ሃሌሉያ ንዘለ ዓለም ህያዊው አምላክ አብርሃም ይስሐቅ ወአምላክ ያዕቆብ ሎምውን ህያዊው ድላዩ ክገብር አምላክና ኣብ ሰማያት ኣሎ ዝደለዮ ድማ ይገብር ኣሎ ኢየሱስ ትማልን ሎምን ንዘል ዓለም ህያዊው ኣብ ኩሉ ናብራይ ህያዊው ኣብ ኩሉ ነገር ህያዊው ሃሌሉያ እግዚአብሔር ሃሌሉያ
ምስጢር ጥበብ ጠቢባን ምስትውዓል ፈላጣት ይትኳያት ትመዝኖም ዘመናት ወርሓት ይቀያየሩ ኣብ ዙፋን ካለኻ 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 ኢየሱስ ትማልሎምን ንዘለዓለም ሕያው ኢየሱስ ትማልሎምን ንዘለዓለም ሕያው ኢየሱስ ናምበር ፍሉይኻ ኢየሱስ ናምበር ኢየሱስ ናምበር ፍሉይኻ ኢየሱስ ናምበር ኣቦናተይ ፍሉይኻ ኣቦናተይ ፍሉይኻ ኣቦናተይ ዝመስለካ የለን ዝመስለካ የለን ዝመስለካ የለን ዝመስለካ የለን ፍሉይኻ ፍሉይ ዝመስለካ የለን ዝመስለካ የለን ዝመስለካ የለን ዝመስለካ የለን ፍሉይኻ ፍሉይ ኣታ ፍሉይ ኣታ ፍሉይ ኣታ ፍሉይ ኣታ ፍሉይ ኣታ ፍሉይ ኣታ ፍሉይ ኢየሱስ ናምበር ፍሉይኻ ኢየሱስ ናምበር ኢየሱስ ናምበር ፍሉይኻ ኢየሱስ ናምበር ፍሉይኻ ኣቦናተይ ፍሉይኻ ኣቦናተይ ፍሉይኻ ኣቦናተይ ፍሉይኻ ኣብ ሰማይ ንጉስ ኣብ ምድሪ ንጉስ ኣብ ሰማይ ንጉስ ኣብ ምድሪ ንጉስ ኢየሱስ እዩ ናይ ልበይ ንጉስ ኢየሱስ እዩ ናይ ልበይ ንጉስ ኣብ ሰማይ ንጉስ ኣብ ምድሪ ንጉስ ኣብ ሰማይ ንጉስ ኣብ ምድሪ ንጉስ ኢየሱስ እዩ ናይ ልበይ ንጉስ ኢየሱስ እዩ ናይ ልበይ ንጉስ ኣብ ሰማይ ንጉስ ኣብ ምድሪ ንጉስ ኣብ ሰማይ ንጉስ ኣብ ምድሪ ንጉስ ኢየሱስ እዩ ናይ ልበይ ንጉስ ኢየሱስ እዩ ናይ ልበይ ንጉስ ዝመስለካ የለን ዝመስለካ የለን ዝመስለካ የለን ዝመስለካ የለን ፍሉይኻ ፍሉይ ዝመስለካ የለን ዝመስለካ የለን ዝመስለካ የለን ዝመስለካ የለን ፍሉይኻ ፍሉይ ኣንተ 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 ፍሉይ ኢየሱስ ናምበር ፍሉይኻ ኢየሱስ ናምበር ኢየሱስ ናምበር ፍሉይኻ ኢየሱስ ናምበር ኣቦናተይ ፍሉይኻ ኣቦናተይ ፍሉይኻ ኣቦናተይ ኢየሱስ ናምበር ፍሉይኻ ኢየሱስ ናምበር ፍሉይኻ ኢየሱስ ናምበር ፍሉይኻ ኢየሱስ ናምበር ፍሉይኻ ሃሌሉያ ኣብ ሰማይ ንጉስ ኣብ ምድሪ ንጉስ ኣብ ሰማይ ንጉስ ኣብ ምድሪ ንጉስ ኢየሱስ እዩ ናይ ልበይ ንጉስ ንሱ በይን እዩ ናይ ልበይ ንጉስ ዝመስለካ የለን ዝመስለካ የለን ዝመስለካ የለን ዝመስለካ የለን ፍሉይኻ ፍሉይ ኣታ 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 ፍሉይ
فلويها أبوناتي فلويها هاليلويا تدني قيم لخك እግዚአብሔር تدني قيم لخك فتد معي زملخك أملاخي انديها أملاخي انديها فتد معي زملخك أملاخي انديها أملاخي انديها فتد معي زملخك نقصي انديها نقصي انديها فتد معي زسجدلك نقصي انديها نقصي انديها فتد معي زنقسك أملاخي انديها أبوناتي انديها فتد معي كبر زبك نقصي انديها نقصي انديها فتد معي زنقسك كم لخكاي كم لخكاي كم لخكاي كم لخكاي تدني غام لخكاي تدني غام لخكاي أملاخي انديها أملاخي انديها فتد معي زملخك نقصي انديها أبوناتي انديها فتد معي زغلرك أملاخي انديها أملاخي انديها فتد معي زنخك فتد معي زملخك فتد معي زنخك فتد معي زسجدلك زغبرك فتد معي زملخك فتد معي زنخك فتد معي زغبرك فتد معي زسجدلك هاليلويا ኢየሱስ ክቡር ሃሌሉያ እግዚአብሔር ዓቢዩ እግዚአብሔር ዓቢዩ እግዚአብሔር ይመስገን ሃሌሉያ ናብቲ ዝቕፅላ ቃል ኣምላኽ ክንሓልፍ ኢና ጎይታ ይባርኩ
كما كأنكم قدسات حزب أملاخ سدرابيت رحبوت بيت كريستيان إرتراف فانكوفر كل خاتكم أبستفلا لي كورنعات كوينكم تكاتاتولنا زلكم سلامن تسقانا يقويتانا يسوس كريستوس مس كل خاتكم يخون كبل يدل مجمرة زيابير أملاخ استمسكنا يخون لو مدوم ما فادك زيابير أملاخ كوينو كم زلنا كنت أخاخب زيابير ردينا الله زيابير أملاخ استمسكنا يخون كنت سألينا نفتك على أملاخ دما كنحل فينا زيابير أملاخ استمسكنا يخون سماوك زيابير أملاخنا نابونان بشمود دخا يسوس كريستوس نبارخ كان مسكنا كان لنا زيابير أملاخ كل تخيل أب كل تنبر كل تفلت أملاخ يخامك زيابير نزي بتزال على ما مخرخان فؤاد كان زيابير أملاخه نزم عدز سلسرع خلنا نمسكنا كان لنا زيابير أملاخه بزما عدزي بزما قدزي بالكادم ماك زيابير قال كان حزبها خطلق زيابير أملاخه تعال كادم ما بحيل بسلطان كخون بيسوس كريستوس ياو سمتصلي الله زيابير أملاخه عين باريخ دمه بخلو تصقها خطرد اني حيليك تكون زيابير أملاخه بخلو تبعت قال كام اواجهك قالني بخلو خطرد اني تصلي الله زيابير أملاخه ابتم سمعتون تقالك لبوم وديق زيابير 33 سامي تغفري بيسوس كريستوس ياو سمتصلي الله نزخ تقبر ومن تصادقني خا زيابير ابو يمسكنك الله كبر كله تطقللنا عخ بينك يكون بشم يسوع كريستوس آمين زيابير أملاخ استمسكنا يكون لو مدماك زيابير ردينا كم زلنا بونلاين زيابير أملاخ استمسكنا يكون أقلقلوتنا كنكتصل كيلنا لنا لومي كابك على أملاخ إذا يقرب ذلك حسب أب إسياس معرف 52-53 كابزول حسب كابوز استوزدي أتي أرستنا إذا حسب دما مسكر أملاخ زبليو زيابير أملاخ استمسكنا يكون مسكر أملاخ زبليو أبو أبت معرف 52-53 بزعباتي زقرم نايود أملاخ سرح بزعباتي زقرم مسكر أملاخ بزعباتي زقرم نقول له فترة دم ما استوهب وانجيل أبو تزاري بالله زيابير أملاخ استمسكنا يكون أب معرف 52-10 بل زيابير أب قدم عين كلهم أحزاب نتقدس كل صمو قلعه كلن وسنات مدرخة مدحان أملاخنا خريئين يلو تزاري بالله زيابير أملاخ استمسكنا يكون زيابير أبكر مع عينه كله مهذاب نتقدس كل صموك قلعه نتقدس كل صموك قلعه كلن وسنات مدرخة مدحان أملاخنا كريئين نمدحان زت قلت ويكا زت قلع قلت منايك زيابير أملاخ يزارب زيابير أملاخ استمسكنا يخون أتغلت منايك زيابير سي نمدحان دك سبات كم زت قلعان أتغلت منايك زيابير نمدحان دك سبات كم زت قلت أو يزارب كبرنا أملاخ يخون أزد ما بزعبا قويتانا يسوس كريستوسن بزعبا وانجيلن أو وانجيل تتصير زول حيلن زوزنتو كفليك زيابير أملاخ استمسكنا يخون لكعيو اتباهرنا يتتصحفت كنريو خلنا نبي إسياس اتنمتعي دك سبات كاب حاتياتهم زدحنلو من قدن اتشعو عمركو زنبره حزب إسرائيلن كميلو خمز دحن كاب تمركو كميلو خمز دحن كاب تبارنت كاب تمجزعتي نعوز قلص كفلو صحفيو بعابي قنت نمتعي بقويتانا يسوس كريستوس نخلو فترة كقلت زلو مدحان كا زنت أبارقيو زيابير أملاخ استمسكنا يكون سلازي أبت معراف 53
بزعباتا زخبرت أزيخ أزتنادت معرف كجمر كله ساخان وانجيل قويتان يسوس كريستوس تملكت مالتي كم زيلو تزاري بالله نزم سكرنا من آمنو قلت امك زيابير كن من تقهدوا الليلو حتى بزمسل ملكع أغمي تولو قل مقد سألتا نايتي أم معرف حمسان كلتن تزاري بالله زولو زتقلت اويكا زتقل عقل تسمناك زيابير نمرحان زتقل عقل تسمناك زيابير مخانو كنرئي نخلينا خابتو حزنت نايتي صحف اتزاقرم قل نزم سكر زي نزم سكر أملاخ بتي باري أو إسياس زوها بزلو بزحات أي آمنوون اكزيابير أملاخ سمسكن يخون أي آمنوون نزم سكرنا من آمنو قلت سمك زيابير كن من تقهدو الليلو قلت سمنا اكزيابير أملاخ سي بقويتانا يسوس كريستوس تقهيدي بوانجيل تقهيدي كبرنا أملاخ يخون نمنتاي زخون قلصم نمدحان زخون قلصم ግን من آمنوا إلو زابير أملاخ استمسجنا يخون توم زآمنوا وأزيم بتصعلنا توم نزغل صمز زآمنوا نز حيل زآمنوا نز مدحان زي نك زابير مدحان زتقبلوا أزيم بتصعلنا منياتو قلصم نك زابير تقلعو قلصم نك زابير تقليصو أب سبات ملؤ مدحان يزقبر أبلعلو كل زسلت أنا أبلعلو كل زرعة سقل صمنا إجزابير تقليصو أبهي واتكا زرع نجر أبهي واتكا فراخ يمسى أبهي واتكا مغيرو خي قبرة صقد بالكل صما يكون إجزابير أملاخ استمسكن يكون أمبار بزعبا وانجيل كن حاسب كلنا بزعبا زم سكر زخن حاسب كلنا لبنا أزيخ حقوس يقبوا إجزابير أملاخ استمسكن يكون نزينا اتستقبلنا وانجيل كن حفروا له زي قبانا معناته وانجيل مسكل صمك إجزابير زراخب مال أختي وانجيل مسكل صمك إجزابير أملاخ زقات مسكري وانجيل سبك حفرة يقبوني إجزابير أملاخ استمسكن يكون سلازي هاريا يوحنس نزخ السنة دخلوا أب وانجيل يوحنس معرف عصر توكلته ندرام بيبنا كم زيلو والله إجزابير أملاخ استمسكن يكون قويتانا يسوس كريستوس بزح تأمرتن تأمراتن كقبر كله وتوما يهود قنا نزريهم نز تأمرتن تأمراتن ريهم كأمنوه أي كألون كم زيلو تزاريبو يسوس إذا تزاريبو كاباتاتهم كيدو تحابئه إذا خندزز أكل تأمراتكوا أبقدميهم من ناقبر خنسو أتي نبي إسياس قويتاين مسكرنا خمن آمنو قلتم إجزابير سين من تقهده زبالوك آل من تخفتسم بو أي آمنون يبلنا بو أي آمنون سلازي إسياس نمسكرنا من آمنو قلتم إجزابير كن من تقهده الليلو عبز زنببنا معرف كالزارب كله مزند حردا أقات إمنايو ويكا مزحسا بزند حرات تحيزنايو إذا كل تأمرات ريوم بوعو أي آمنون يبلنا بمن بيسوس كريستوس أي آمنون نسو اتزد تقلعي قلتمنا إجزابير مخانو اتزد سلط باريانا إجزابير مخانو بوعو أي آمنون يبلنا اللو إجزابير أملاخ استمسكن يخون سلازي إذن الزارب اللي زلنا مسكر نبيات الزارب اللي زلنا مسكر بزعبا يسوس كريستوسن بزعباتي سلا يسوس كريستوس الزارب وانجلن مسيوم أتحيزهم قلت أما زلنا أب حدش كدان توم هواريات زيابير أملاخ استمسكن يخون قل اتزد تغل عقلت امنا إجزابير أب يسوس كريستوس بزح تمرتن تأمراتن اندا قبره
بزح فوس بزح من نقاف اندا قبره بزح نهيوة سبات زلوت نقر اندا قبره زي آمنوا وكفال حبرة سبنيرهم بفلايتو ما يهود زيابير أملاخ استمسكن يخون لو مون إز وانجيل إز خنقر كله بزحات زي آمنوا وان زي تقبلوا وان اللو اتوم زي تقبلنا يون اتوم زي تقبلنا يون كبرنا أملاخ يخون بوانجيل آمين نايلا نبل بقويت آمين نايلا نبل بحقي قلت سمك زيابير أملاخ زلوا هي ودن نبر على ناينا أبز مسكر إز قلت سمك زيابير علو أبز مسكر إز حيلك زيابير أملاخ علو أبز مسكر إز من نقافك زيابير أملاخ علو أبز مسكر إز لوطي علو أبز مسكر إز حيل علو أبز مسكر إز زي سلت مسكر هيكونن أبز مسكر إز زي لوط مسكر هيكونن أبز مسكر إز زي ساقر مسكر هيكونن زيابير أملاخ ستمسكن يخون لو من بار هاللويا نايك زيابير قرصم أب هيوتنا زرقاقص وانجل بزقباخ نفلطو نايك زيابير قرصم أب هيوتنا زنك أساقس وانجل بزقباخ نفلطو يدلينا له وانجل حيليو حيل نايك زيابيريو حيل أملاخيو هاللويا جن أبز تزقرم نقر إذا خندز أكل تأمراتكو أب كرميو من ناقبريل أتبي نبي إسياس قويتاين مسكرنا من أمنو قلت أمك زيابير سنمن تقهد زوالو قال من تخفت سنبو آمنو نيلو أبربعان حدن زقرم نقر تزاري بالله أو أفتتغسي إساياس كبروتو ريو بزعبو إزي إساياس كبروتو ريو بزعبو مستزاربة زبالة كبروتو ريو بزعبو مستزاربة إساياس أب حمسان سلستن تزاربو كبرت ناي قويتانا يسوس كريستوس زقلتسي كبرت ناي قويتا يسوس كريستوس زرئيو إساياس كندي تعاويتو لنا زي خبر زي بمنفس قدس تقلت صلو صحيفو كبراتو ريو إذا مستزاربة كبراتو ريو إذا مستزاربة وانجيل مبال كبر أملاخي وانجيل مبال كبر قويتانا يسوس كريستوسي وانجيل مبال ناب كبر زعتو ملأختيو هاريا يوحنس هاريا باولوس نزخ الزاربو اللو خلو أب قدامي قرنطوس معرف كلتا تقص شوعات خمزيل اللو زيابير أملاخ ستمسكن يخون أبكالاي قرنطوس تقصي شوعات خمزي لله كالاي معرف تقصي شوعات انتدام بيبنا يو خمزي لله مبارس أما أخلتهم أخلات طبب نزاربين ايلو أما أخلتهم أخلات طبب نزاربين اتعامله قدم زمانات نخبرتنا زدالو ويلو الله ازي طباب ازي زحبو طباب أملاخ تباهي لزلو بزعبا الصغلت بزعبا موت بزعبا تنسى بزعبا عرقت بزعبا أبي يمان أملاخ مقمات ناي قويتانا يسوس كريستوس ززنتو طبابي بزعبا الصغلت ززنتو طبابي أبو تعوير دولا أبو تتحيز دولا مستير نود سب بزت بزت تقلت برخت زوزنتو طبابي يجزي أبيهر أملاخ استمسكن يخون نزي مسؤولات نزارة واللي نايل نزي مسؤولات نزارة واللي نايل نمن دايز التدالة والطباب نخبرت ناز التدالة والطباب إساس كبرتو ريو إذا مستزارة وانجيل مبارناي كبريو رئيسها تدنو اللي يكونن تحفر اللي يكونن هارا باولوس إذا خبر إذا سلاز ترد أنا بوانجيل حفرني له أنا بوانجيل حفرني له وانجيل قدمنا إيداو دحار نصراوي نزع من زبالة خلو حيل أملاخ نمدحاني له حيل أملاخ نمدحاني سلاز أنا بوانجيل حفرني له سلاز أنا بوانجيل حفرني له زيابير أملاخ استمسكن يخون كما يجيرو كحفر
ናይ ክብሪ መልእኽት እንዲሁ ናይ ክብሪ ምስክር እንዲሁ ናይ ክብሪ እንዲሁ ናይ ክብሪ ቃል ኮይ እግዚአብሔር አምላክ ዝተመስገነ ይሁን ነዚ ክብሪ እዚ ብዙሓት ነቢያት ሃረር ኢሎሞ ብዙሓት ነገስታት ክሪዎ ክራኸብዎ ክጋጠምዎ ደለሞ ግን አይረኸብዎን እግዚአብሔር አምላክ ዝተመስገነ ይሁን አይረኸብዎን አማዕድዮም ጥራይ ሓሊፎም አማዕድዮም ጥራይ ሓሊፎም ንሕና ግና እግዚአብሔር አምላክ ዝተመስገነ ይሁን አቡ ወንጌል አለና አቡ አብቲ ዝተገልጸ ቅልጽምና እግዚአብሔር አለና አቡ አብቲ ኃይለ አምላክ ኢና ዘለና እግዚአብሔር አምላክ ዝተመስገነ ይሁን ሎሚ ዝ ወንጌል ዝኽርዳአና ክብርና አምላክ ይሁን ቶም ተቀበልና ዝብል ደለኹ ዝ ወንጌል ዝ ብዘይ ኃይል ይኮነን ክብርና አምላክ ይሁን ሎሚ ህይወትና እንድሕር ብዝተፈላለየ ባርነት ይመላለስ አለ ኮይኑ አብዝ ተፈላለየ ማእሰርቲ እንድሕር አለ ኮይኑ አብዝ ተፈላለየ ጾር እንድሕር አለ ኮይኑ እግዚአብሔር አምላክ ዝተመስገነ ይሁን ነዚ ምስክር እዚ ከነስተውዕሎ ይግባአናይ ንወንጌል ከነስተውዕሎ ይግባአናይ ነዚ ምስክር እዚ አጸቢቕና ክንፈልጦ ይግባአናይ ክቕላዓልና ኣለዎ ቅልጽም እግዚአብሔር አምላክ ክቕላዓልና ኣለዎ ንዓና ኃይል እግዚአብሔር አምላክ አርዑድ ሰብር ኃይለ አምላክ ክቕላዕ ኣለዎ ክግለጽ ኣለዎ ብህይወትና አብ ጉባኤታትና ኩሉ ምምልላስና እግዚአብሔር አምላክ ዝተመስገነ ይሁን ማእሰርቲ ካብ ኃጢአት እንተዳ ኣሎ ኮይኑ ማእሰርቲ ብሕማም እንድሕር ኣሎ ኮይኑ ማእሰርቲ ብዝተፈላለየ ድንቁርና እንድሕር ኣሎ ኮይኑ ማእሰርቲ ናይ ዝተፈላለየ ክፉእ አመላት ማእሰርቲ ናይ ዝተፈላለየ ነገር ክፉእ ስጋው ባህሪ ብዙሕ ማእሰርትታት እንድሕር ኣሎ ወንጌል ኃይለ አምላክ ንምድሓን እዩ እዚ ጥቕስ እዚ መብዛሕትኡ ግዜ ነቶም አሕዛብ ጥራይ ንጥቀመሉ نحن already أتينجرنا إلنا سلنا حسب جن أو زلّ حيل خجلت الله أو أنجل زلّ حيل خجلت الله نجابير حيلي كموت ناب هو ذا ساجر حيلي كاب حتيات ناب صدق ذا ساجر حيلي كم أسرت الديابلوس ناب أملاخ ذا ساجر حيلي كم منقص علمات ناب منقص برهان ذا ساجر حيلي ناب كبر زعتو حيلي ناب حرنت زعتو حيلي ناب حقوس زعتو حيلي ناب سلام زعتو حيلي እግዚአብሔር አምላክ ዝተመስገነ ይሁን አፍትና ኢሳያስ ኮም ኢሉ ወሎ አፍትና ኢሳያስ ወው ክብር ንሱም ይሁን እቲ ብስራት ዘበስር ኮይልዎ አብ 52 ጥቅስ ሸውዓተ እቲ ብስራት ዘበስር ሰላም ዘውሪ ሰናይ ዘበስር ምድሓን ዘውሪ ንጽዮንካ አምላክ ይነግስ ዝብል አጋሩ አበኽራን ክንደይ ጽቡቃቴን ይሉ አጋሩ አበኽራን ክንደይ ጽቡቃቴን ሃሌሉያ አጋር ናይቶም ልኡኻት ይዛረብ ዘሎ ስለምንታየን አጋሩ ጸቢቀን ክብርና አምላክ ይኹን አጋር ንምንቅስቃስ ይዘመልክት ነት መልእክተኛ ነታብት መልእክተኛ ዘሎ ትሕስቶን ዝጸራ አጋር ስለዝኾና ክንደይ ጽቡቃቴን ይባሃላሎ ነት መልእክተኛ ነቲ አብት መልእክተኛ ዘሎ ትሕስቶን ዝጸራ አጋር ስለዝኾና ክንደይ ጽቡቃቴን አበኽራን ይሉ አበኽራን ሃሌሉያ ልዕሉ ሁሉ ካለ ዝንገረሉ አጋር አበኽራን ክንደይ ጽቡቃቴን እግዚአብሔር አምላክ ዝተመስገነ ይሁን ወንጌል ገዛዩ ወንጌል ናይ ሰላም ወንጌል ናይ ሰናይ ወንጌል ናይ ምድሓን ወንጌል እዚ ክግለጽን ክቕላዕና ኣለዎ ክብርና አምላክ ይሁን ንፍጥረት ዘበል ማሕበሩ ነዚ ክትቀልዓ ተጸዊዓ ዘላ እግዚአብሔር አምላክ ዝተመስገነ ይሁን ማሕበሩ ነዚ ከተውርያ ተጸዊዓ ዘላ ሃርያ ጳውሎስ ነዚ አብሮም ይኽዛረበሉ ከሎ ከምዚ ኢሉሎ እግዚአብሔር አምላክ ዝተመስገነ ይሁን ኣብ ምዕራፍ 10 ጥቅስ 13 ከም ኢሉሎ ማለት ነስ ወከፍ ስም እግዚአብሔር ዝጽውዕ ዘበለ ክድሕን ወንጌል ቀጥታ ምስ ምድሓን ይዘረኽበክ ምድሓን ድማ በኃይለ አምላክ በቅልጽም እግዚአብሔር ሰብ በኃይሉ አይድሕን
سب كما أسرتو بحيلو خنا قف أيكلني سب كاب كفو عملاتو كاب بارنت براير جزارو صحيلو خوت أيكلني شجرو خفلت أخلي جن كاب تشجر كوت أيكلني أقومن شجرون زي فلت مع تعلوني جن ولا تشجرون أقومن زي فلت أزبل دلخو بحيلو خنا قف أيكلني بحيلو خد حنا أيكلني سم እግዚአብሔር አምላክ ክጽዋ አለዎ ስም እግዚአብሔር አምላክ ክጽዋ አለዎ ክጽዋ እንተ ኸዳ ኮይንኻ ቡኽ አምን አለዎ በትስም ከአምን አለዎ ከአምን እንተ ዳ ኮይንኻ ክሰማዕ አለዎ መልእኽቲ ክሰማዕ አለዎ ቃል ክሰማዕ አለዎ ወንጌል ክሰማዕ አለዎ كسمع انت دا اخوين دما لوخات كلا اخلو علن كما خاتكمن لوخات كلا اخلوهم እግዚአብሔር አምላክ ተመስገነ ይሁን ኃይልና ወንጌል ሒዞም ዝንቀሳቀሱ ጽቡቃት አጋር ዘለዎም ሰባት ዝንቀሳቀሱ ሰባት ንወንጌል ዝንቀሳቀሱ ማለት ንወንጌል ኣብ ኩሉ ምንቅስቃሳቶም ወንጌል ዘውሪዩ ኣብ ኩሉ ምንቅስቃሳቶም ወንጌል ዝሽትቱ ኣብ كل من قصاصاتهم حيلنا وانجل زغلصو كلا اخلوهم እግዚአብሔር አምላክ ተመስገነ ይሁን ለይኽና ይጎይታና ኢየሱስ ክርስቶስ ተላይኽናና ማህበር ተራይኻ ክብርና አምላክ ይሁን ለኡኻቲና ኣብ ክንድ ክርስቶስ ለኡኻቲና ሃሌሉያ ስለዚህ ከምዚሉ ተዛሪቡ ግናኸ ኢሳያስውን ኣብዝናይ ሮሜ ተዛረብ ደለኹ ኣብ ዮሐንስ مستی گویت ኢየሱስ ክርስቶስ ዝገብሮ ዝነበረ ተአምራት ብምትሓዝ ገሊጽ ወሎ ኣብዝኻ ሐዋርያ ጳውሎስ ድማ ግናኸ ኢሳያስውን ጎይታይን ምስክርና መን አመኖ ይብልይሞ ኩላቶም ንወንጌል ኣይተኣዘዙዋን كلاتهم نوانجيل يتعززوان እግዚአብሔር አምላክ ተመስገነ ይሁን ግናኸ ኢሳያስውን ጎይታይን ምስክርና መን አመኖ ይብልይሞ ኩላቶም ንወንጌል ኣይተኣዘዙዋን እምባርሲ እምነት ካብ ምስማዕውን በቃል ክርስቶስ ኢሉ እግዚአብሔር አምላክ ተመስገነ ይሁን ትሪሎም ኩላቶም ንወንጌል ኣይተኣዘዙዋን ዛዕባ አይሁድ ይዛረብ ዘሎ ምክንያቱ ኣብቲ 21 ክውድ ከሎ ነታ ምዕራፍ ኮም ኢልሎ بزعبا إسرائيل جنايلو نابزي الزوزون تقاوامن هزبي ملو معالتي إداي زرقحقو إيو زبليلو كالت أسمتيلو بزعبا إسرائيل كالت أسمتي بزعبا زي الزوزون تقاوامن هزبي ملو معالتي إداي زرقحقو إيو زبل رايو وانجيل حج انتايلنا يلنا زت زرقحق قلصمنا إكزيابيريو حيلنا أملاخيلنا يلنا تزرقها خلا زائد زيا أبزائد زيا دلو حيلي زيت قوم زلو سبات قنام عليا يبلهم قلنا ونت وانجل تقبلنا خلنا مستحيلتي زين انقسا أزلنا سبات كن هلو نخلينا أتيرك زابير سزر قحي زلو ግን ሓደ ጊዜ ዝሕዝን ነገር ድማ ኣሎ እግዚአብሔር አምላክ ተመስገነ ይሁን ታአወምን ዘይዝዙን ንኃይልና እግዚአብሔር አምላክ ዝጻረር ንስራሕና እግዚአብሔር አምላክ ዝቃወም ዘይአምን ዘይዘዝ ነገራት ኣብሰብ ኣሎ ነታ ዝርግሕቲ ቅልጽምና እግዚአብሔር አምላክ ከዓግዝ ዝደል ነገር ኣሎ እግዚአብሔር አምላክ ተመስገነ ይሁን ብዙሕ ጊዜ ብሩኻት ሓዋተይ እንታይ ንብሊና ንሕና حيل هابنا إلنا نتصلينا صلوت برسو أبركو أنت زيالو انتهي لك ختصل خمزل لك كن كتفلت عليك እግዚአብሔር አምላክ ተመስገነ ይሁን ሎምሲ ኣብቲ ወንጌል ይዘሎ ተሓይሊ ነት ወንጌል ፈሊትካ በእምነት እንድሕር ተቀቢልካ ብዘይ ተቃውሞ ብዘይ ዝኾነ ይሁን زي مئزاز نجار نحر تقبل كاسي اتحايل أملاخ أباخا قلوتي أفتوانجيل يزول تحايلي نتوانجيل تقبلنا نمل جنك أتماليسنا حايلين اللمن
زقرم نجري حيل غابنا ندابلنا أبتصب حينا نلمنون እግዚአብሔር አምላክ حيل يابت وانجيل يزلو حيل يابت وانجيل يزلو قلصما يابت وانجيل يزلو قلصما يابت مسكر يزلو هايبل እግዚአብሔር أبت مسكر نزي مسكر زمان آمونه يزبل قلصم እግዚአብሔር አምላክ نمن تقاهدلو مسكرنا وانجيل معالتاوخن آمنو معالتاوخن قبولو بهيوتنا كنستناقدو نتمسكر لو مكو بغالي مسكر ونسلت كافافل دولو تلبناي حيلنا እግዚአብሔር አምላክ بملعت كقلت زي كالب هيوتنا سيت تنقو أوانجيل يزول حيلي أوانجيل يزول قلصمنا እግዚአብሔር أبت مسكراتنا أملاك أبز مسكر زي عم مصحف قدس يزول تحيل أملاك نزب بأمنت أستوعلهم تقبلوه اتحيلنا እግዚአብሔር أملاك نتعمرات أبي هيوتهم مجمرتا يقلت نبزوحات كا بحيلي زناقفو لوخات يخونو እግዚአብሔር أملاك ستمسكن يخون بحيلي ناي وانجيل حيلك قلت الله بزمننا እግዚአብሔር أملاك ستمسكن يخون ناي እግዚአብሔር قلصم زحازو وانجيل كنقر الله بحيلي كنقر الله بتبعات أجار نز وانجيل زخنك أساساي جبان እግዚአብሔር أملاك ستمسكن يخون صبوات أجار كهلوانا صبوات أجار كهلوانا أبصراحة أنت أتنا صبوات أجار أبيت كريستيان تمتأنا صبوات أجار مسترنا وانجيل تراي زغلعة قال إسرائيل كأنت أمنت زي كونه مسترنا وانجيل تتبب أملاك زغلعة أجار أما قدن تغدنا من السبات تتراخمنا بوزع نقر كنا حلف كلنا እግዚአብሔር أملاك ستمسكن يخون وانجيل تراي كخون قانقانا وانجيل تراي كخون سبكتنا وانجيل تراي كخون أفنا بزخفتنا لساعات وانجيل تراي كخون እግዚአብሔር أملاك ستمسكن نسيطان درعدو وانجيلي مسكر أملاك يخبرنا أملاك يخون زتامنا قالي نسيطان درعدو زربا يكون زتامنا قال أملاك زتامنا مسكر أملاك زتقلص قلصمنا እግዚአብሔር سيطان زرعدو እግዚአብሔር أملاك ستمسكن يخون اسي لوط زمت سلازي خميلوهم وانجيل زتقلص قلصمنا እግዚአብሔር أملاك ستمسكن يخون سلازي نزي مسكر زي كن آمنو ريتوريتيكال كوشيني نزي مسكرنا من آمنو اللي جمير الله كل سبع آمنوني مالت هيكونن قالوا تاو ملس اندات تصبي يكونن تحت حتيتو زامن الله زي آمن الله توم زامنو قنا تصبيقهم كآمنو እግዚአብሔር أملاك ستمسكن يخون سلازي دالي قلصم እግዚአብሔር يلوا قلصم እግዚአብሔር حيل እግዚአብሔር أملاك ستمسكن يخون حيل እግዚአብሔር سلام زمت حيلي عرفتي زوهب حيلي من نقاف زلو حيلي كبارنت حارة زوت حيلي برقات زملالس حيلي كاب حيل حاتيات زناقف حيلي كاب مرقم زملت حيلي كاب زتفلالي ناي عمرو ناي سمعت المقداتي زملت حيلي كاب بزح منفساو تساقمات زملت حيلي قلصمنا እግዚአብሔር أب وانجيل يزلو እግዚአብሔር أملاك ستمسكن يخون أب وانجيل يزلو هاللويا سلازي نز وانجيل زي كنفلطو كنستماقرو حيلو كنكافل يقبأنا نزي مسكر زي بملو لبنا كنقبلو أو وانجيل بزح مسترات له حواتي دبصحنا خيمسلنا بصحنا لنا ططواي نبل بزح كندحنولو زقبأنا إيراتات كل يخلي أزقن بتأفت وانجيل زلو مسكرنتاتي نت مسكر حدا بحدا خطفت شلك بزعبا هيوت كاز تنقر مسكر بزعبا حدار كاز تنقر مسكر بزعبا محبر كاز تنقر مسكر أفت وانجيل الله خلو نزي ديسكافر نحر غيرنا يو
ቅልጽም እግዚአብሔር አብኡ ይዘሎ ብለኩም ኣለኹ አብኡ ይዘሎ እቲ ሓይልና እግዚአብሔር አምላኽ አብኡ ይዘሎ ኣብ ቃል ኣይኮነን ኣብቲ ምስክር ይዘሎ ኣብቲ ምስክር ይዘሎ ኣብ ቃል አምላኽ ይዘሎ I can guarantee you በእምነት ምዝ ምስክር እዚ እንድሕር ዘይተራኺብካ ዋላ መዓልቲ ሓይልኻ ባፍስስ ኢልካ ጸሊኻ ዝመጽእ ነገር የለን ካብዚ ወጻኢ እግዚአብሔር አምላኽ ኣይሰርሕን ካብዚ ወጻኢ ካብዚ ምስክር እዚ ወጻኢ እግዚአብሔር አምላኽ ንወዲ ሰብ ሂብዎ በወዱ ኢየሱስ ክርስቶስ ንኹሉ ትዕዮ ምሰረሐ ጎይታና ኢየሱስ ክርስቶስ ካ ክልኽ ከሎ ነቲ ቃሉ ሂቡ ትዛብካ ንቃል ሃብኩዎም ኢሉ ነዚ ቃል እዚ ሂብዎ አይኑ ማሕበር ነዚ ቃል እዚ ገዲፍላ ነቲ መልእኽቲ ገዲፍላ ኣብ ክንዳይ ሕጂ ኺዱ ስርሑ ሉኻተይኹም ኣብ ክንዳይኹም ዘለኹም ኣብዛ ዓለም እዚኣ ከምቲ ኣነ ዝተመላለስኩ ኣብዛ ዓለም እዚኣ እንዳተመላለስኩም ነቲ መልእኽቲ ኣጽኒዕኹም ብመሓዝ ሓይሊ ተንቀሳቕሱ ንስኻትኩም ኢኹም ነቶም ተኣሲሮም ዘለዉ ምፍታሕ ምኽንያት ትኾኑ ንስኻትኩም ኢኹም ምዝ ሓይሊ እዚ ገዲፍና እግዚአብሔር አምላኽ ዝተመስገነ ይኹን ምዝ ሓይሊ እዚ እምነት ጥራይ ዘድልዮ ሓይሊ እምነት ጥራይ ዘድልዮ ምስክር እምነት ጥራይ ዘድልዮ እግዚአብሔር አምላኽ ዝተመስገነ ይኹን ብግርህነት ልብኻ ነዚ ኸንብብ ከሎ ኣብዚ ዘሎ ምስክር ብግርህነት እንድሕር ተቐቢልካ እቲ ምስክር ትጸይርዎ ዘሎ ሓይሊ ክትቋደስ ትኽእል ኢኻ ኣብ ትደሊኻዮ ዘለኻ መዓላ ድማ እቲ ሓይሊ ይግለጽ ንምድሓን ነፍሳት እንተኾይኑ ንምንጋፍ እንተኾይኑ ንምሕዋይ እንተኾይኑ ንዝተፈላለየ ነገር ዝብል ዘለኹ እቲ ሓይሊ ሽዑ ይግለጽ እግዚአብሔር አምላኽ ዝተመስገነ ይኹን እግዚአብሔር አምላኽ ዝተመስገነ ይኹን ግን ኩሉ ግዜ ኣብቲ ምስክር ክንከውን ኣለና ኩሉ ግዜ ኣብቲ ሓይሊ ክንከውን ኣለና ኩሉ ግዜ ኣብ ቃል አምላክ ክንከውን ኣለና ሃርያ ዮሐንስ ምሽኮም ኢሎም አቱማጓዝ ኢሎም ቡርታዓት ስለ ዝኾንኩም ቃል አምላኽ እውን ኣባኻትኩም ይነብር ስለ ዘሎ ነቲ እኩይ እውን ስለ ዝሰዓርኩምዎ እጽሕፈልኩም ኣለኹ እኮ ኢሎ እጽሕፈልኩም ኣለኹ ቡርታዓት ስለ ዝኾንኩም ስለምንታይም ቡርታዓት ነታ ብርትዕቲ ኢድና እግዚአብሔር አምላኽ ኣብ ህይወቶም ኩንት ዝገበሩ ስለ ዝኾኑ ስለምንታይም ቡርታዓት ነቲ ዝተገልጸ ወንጌል ዝተገልጸ በዓል አምላኽ ዝተገልጸ ቅልጽም እግዚአብሔር አምላኽ ዝጣዓሙ ስለ ዝኾኑ ዘንቀሳቕሱ ስለ ዝኾኑ ምስኡ ምስተ ሓይሊ ዝነብሩ ስለ ዝኾኑ ቡርታዓት ስለ ዝኾንኩም ቃል አምላኽ ኣባኻትኩም ይሓድር ይነብር ስለ ዘሎ ነቲ እኩይ እውን ስለ ዝሰዓርኩምዎ ነቲ እኩይ ዝስዕርዎ ዘኢቭልዋን ንሰይጣን ዝስዕርዎ ቃል አምላኽ ኣባቶም ዝነብር ሰባት ንሰይጣን ይስዕርዎ እግዚአብሔር አምላኽ ዝተመስገነ ይኹን ሰይጣን ስዑር ጸላ እንዲ ጎይታና ኢየሱስ ክርስቶስ ኩሉ ኣጽዋር ገፊፉ ኣብ መስቀል ኣስታሕፊርዎ እንዲ እቶም ነቲ ቃል ነዚ ምስክር ዝሓዙ ኸኣ ሃሌሉያ እግርና ኢየሱስ ክርስቶስ ኮይኖም ይቁጥቁጥዎ ንሰይጣን ይስዕርዎ ንሰይጣን እግዚአብሔር አምላኽ ዝተመስገነ ይኹን ነቲ እኩይ እውን ስለ ዝሰዓርኩሞ ነቲ እኩይ ጥራይ ኣይኮኑ እንድስዕርዎ ቃል አምላኽ ዘለዎም ሰባት እቲ እኩይ ዝቀሳቀሰሉ ኩሉ ቴሪቶሪ ኤርያታት እውን እግዚአብሔር አምላኽ ዝተመስገነ ይኹን ኣትዮም ኣብኡ ይጎጽዮም ኣትዮም ኣብኡ ይስዕርዮም ሰዓሪ ህይወት ይዘለዎም ስለ ዝሰዓርኩሞ ይብላል ሎሚ ሰዓሪ ህይወት ሒዝና ዲና ንመላለስ ዘለና ዝተሰዓረ ህይወት ሎሚ ቅልጽም እግዚአብሔር አምላኽ ዘለዎ ህይወት ሒዝና ዲና ንመላለስ ዘለና ዘይብሉ ህይወት አሚንና ጥራይ ዲና ንብል ዘለና በእምነት ንንቀሳቀስ ኣለና ኢና በእምነት ነቲ ሓይሊ ንንቀሳቀስ ኣለና ኢና በእምነት ነቲ ሓይሊ ኣብቲ ክበጽሖ ዘለዎ መዓላ ነውዕሎ ኣለና ኢና እዚ ንነስ ወከፍና ዝግደፍ ሕቶይ ኣብ ቅድሚ እግዚአብሔር አምላኽ ክንምልሶ ዘለና ሕቶይ እግዚአብሔር አምላኽ ዝተመስገነ አምላኽ ግን ገሊጽዎ ኣሎ ወንጌል ንሓይሉ ገሊጽዎ ኣሎ ወንጌል ንቕልጽሙ ቀሊዕዎ ኣሎ ወንጌል ብዛዕባ ኢየሱስን ብዛዕባ ወንጌልን እቲ ኢሳያስ ዝዛረበሉ ዘሎ ቅልጽም እግዚአብሔር አምላኽ ዝተመስገነ ይኹን ጽቡቕ ጀሚርና ክንምለስ ፍቓድ አምላኽ ኣይኮን ነቲ ምስክር ዘለና ምእማን ከነጽንዖ ፍቓድ አምላኽ እግዚአብሔር አምላኽ ዝተመስገነ ይኹን ነቲ ምስክር ንህቦ ምእማንሲ ኣጽኒዕና ክንሕዝ ይግባአና on the daily basis ኣብ መዓልታዊ ህይወትና ኩሉ ግዜ
ምእማንና ከነጽንዕ ይግባአና እሙንቶና ከነጽንዕ ይግባአና ኣብ ዕብራውያን ቆም ምሽልሎ ኣብ ዕብራውያን እኮ ቆም ይልሎ ኣብ ዕብራውያን ሲ እንታይ ኢሉ ተዛሪብሎ ብሩኻት ኣሕዋተይ ነንብቦም ሞት ሓሳብ ሳልሳይ ምዕራፍ ክብርና ኣምላኽ ይኹን እንታይ ኢሉ መሲልኩም ነታ መጀመርታ እሙንቶና ክሳዕ መወዳእታ ኣጽኒዕና እንተሓዝናያስ ተማቐልቲ ክርስቶስ ኮይና ኣሎና ተማቐልቲ ክርስቶስ ኮይና ኣሎና ሓይሊ ናይ ክርስቶስ ተማቒልና ኣለና ናይ ጎይታ ኢየሱስ ክርስቶስ ኩሉ ነገር ተማቒልና ኣሎና ተኻፈልቲ ክርስቶስ ተማቐልቲ ክርስቶስ ኮይና ኣሎና ኣጽኒዕና እንተሓዝናያ እዩ ዝብል our confession to the testimony ነቲ ምስክር ዘለና ምእማን ማለት እዩ ነቲ ምስክር ዘለና submission ነቲ ምስክር ዘለና ተወፋይነት ነቲ ምስክር ዘለና ህይወት ኣጽኒዕና እንድሕርዳ ንሕዘልና ኮይና እግዚአብሔር ኣምላኽ ዝተመስገነ ይኹን ተማቐልቲ ክርስቶስ ኮይና ኣለና ተማቐልቲ ክርስቶስ ኮይና ኣለና ወንጌል እኮ ካብ መጀመርቱ እውን ምስ ክርስቶስ ከም ንምቀል ይነጊርና ክንሰምዖ ከለና እቲ ወንጌል ምስኡ ሓሳረ መከራ ተጸጊምናስ ምስኡ ክንከብር ኢና ኢሉ ምስኡ ከም ዝሞትና ምስኡ ከም ተንሳእና ኣብ የማን ግርማ ኣምላኽ ምስኡ ከም ተቐመጥና ህይወትኩም ምስ ክርስቶስ ኣብ ኣምላኽ ተሰዊራ ኣላ እውን ዝበለና ወንጌል ተማቐልቲ ክርስቶስ ኮይና ኣለና ኢሉ ነዚ ምስክር እዚ ግን ኩሉ ግዜ ኣጽኒዕና ክንሕዞ ነዚ ምእማን እዚ ክሳዕ መወዳእታ ኣጽኒዕና ክንሕዞ ምክንያቱ ኣብዚ ምስክር እዚ ሓይሊ ናይ ክርስቶስ ይግለጽ ሓይሊ ኣምላኽ ይግለጽ ኩሉ እቲ ክርስቶስ ንማሕበሩ ዝመደቦ በረኸታት ኣብዚ እሙንቶ እዚ ዘሎ ኣብዚ ምእማን እዚ ዘሎ ኣብዚ ምስክር እዚ ዘሎ እግዚአብሔር ኣምላኽ ዝተመስገነ ይኹን ዕብራውያን ተሪኹሞ መብዛሕትኡ ብዛዕባ እዩ ትብዓትና ትምክሕቲ ተስፋናን ክሳዕ መወዳእታ ኣጽኒዕና እንተሓዝናስ ቤቱ ንሕና ኢና ድማ ኢልሎ ኣብ ሳልሳይ ምዕራፍ ጥቕሲ 6 ኣብ ራብዓይ ምዕራፍ ከ ካብኡ ከይረሓቕና እንታይ ኢልሎ ደጊም ብዘይ ሓጢኣት ብኩሉ ከምዚ ኸማና እተፈተነ እምበር ብድኻምና ክድንግጸልና ዘይክእል ሊቀ ካህናት የብልናን እሞ ብሰማያት ዝሓለፈ ዓብይ ሊቀ ካህናት ኢየሱስ ወዲ ኣምላኽ ካብ ዝህልወና ምስ በለ እንታይ ኢልሎ ምእማንና ነጽንዕ ከረው ነብሎ ነዚ ምስክር ዘለና ምእማን ነጽንዓዮ ብስምብራቱ ሓዊኹም ኢኹም ዝብል ምስክር ከረው ኣቢልካ ጽንዓዮ እግዚአብሔር ኣምላኽ ዝተመስገነ ይኹን ኣብ ልዕሊ ሕልቅነትን ሽመታትን ከምዚ ተሸምካ ኣጋንንቲ ክትረግጽ ሰይጣን ክትረግጽ ከምዚ ተዋሃበካ ዝነግር ምስክር ኣጽኒዕኻ ሓዞ ካብ ሓጢኣት ሓራ ከም ዝወጻኻ ዝነግር ምስክር ኣጽኒዕኻ ሓዞ ካብ ጸልማት ከም ዝተናገፍካ ኣብ ብርሃን ከም ዘለኻ ዝነግር ምስክር ኣጽኒዕኻ ሓዞ ክሳዕ መወዳእታ እዩ ዝብል ዘሎ ክሳዕ መወዳእታ ነታ እሙንቶ ኣጽኒዕና እንተሓዝናያ ተማቐልቲ ክርስቶስ ኮይና ኣለና እግዚአብሔር ኣምላኽ ዝተመስገነ ይኹን እምበር ወንጌል ናይ ክርስቶስ ዘበለ ክመቕለና በኣምላኽ ዝተዋሃበና ግሩም መልእኽቲ ሓይሊ እግዚአብሔር ኣምላኽ ዝተመስገነ ይኹን ወንጌል ሓይሊ እሞ ነዚ ምስክር እዚ ካልእ ምስክር ኣይንሓዋውሰሉ እግዚአብሔር ኣምላኽ ዝተመስገነ ይኹን ኣብ እንታይ ኢልሎ ኣብ ዮናስ ተሪኹሞ እቶም ናብ ሓሰውቲ ኾንትነት ዘድህቡ ጸጋኦም ይሓድጉ ኢሉ እቶም ናብ ሓሰውቲ ኾንትነት ዘድህቡ ሲ ጸጋኦም ይሓድጉ ኢሉ ናይ ሓሶት ምስክር ካልእ ዝተፈላለየ ነገር ክሰምዕ ከለኻ ኣንጻር ወንጌል ዌልካም ኣይትበሎ ኣብ እዝንኻ ኣይትኽፈተሉ እግዚአብሔር ኣምላኽ ዝተመስገነ ይኹን ስኢልካ ናይ ሓሶት ምስክር ይሱ ዘለ ሓሶት እዩ ሓሶት እንድሕር ኣትዩ ኣብ ህይወትካ ይቐትል እዩ ሓሶት ነዚ ሓይሊ እዚ ዘትኩሞ እግዚአብሔር ኣምላኽ ዝተመስገነ ይኹን
زغونه يكون حسوت يزبل دلو بيمان يمصا بصقام مسقال املاح زي السما مع زبله كله مسكر ناي سب يكون ناي زتفلاليو اكالات political leaders يكون ولا ناي religious leaders يكون بزتفلالي زمص مسكر انصار وانجيل انت دا خوينو اي تسمعيو غحافو دربيو نتزرقو قلصمنا እግዚአብሔር አምላክ በህይወትካ ከየትኩሞ ድኻም ከይረብ ህይወትካ ድኻም ከአቱ በህይወትካ ኩሉ አብ ምስክሪው ዙሙርኮስ አይላይ ምስክር ተሰማዕ አለኻ ነናይ ምስክር ተጽናዕ አለኻ ወይ ሐያል ህይወት ወይ ድኹም ህይወት ይልወካ ወይ ሰዓሪ ህይወት ወይ ተሰዓሪ ህይወት ይልወካ ነናይ ምስክር ኢኻ ታምን ተጽናዕ ጸጎም ይሐድጉ ኮይሉ ማለያ ዘይብሉ በረኸትና አኻዝ ተመደበ ማለያ ዘይብሉ ጸጋ አምላኽ ቀንጠመንጥ ስለዝወሰድካ ቀንጠመንጥ ስለዝአኻኸብካ ቀንጠመንጥ ስለ ክትፈሕር ዝወዓልካ ጸጎም ይሐድጉ ይሉ ጸጎም ይሐድጉ እቶም ናብ ሓሰውቲ ኾንትነት ዘድህቡ ኮይሉ አእዛኖም ዘድኑኑሲ ጸጎም ይሐድጉ አምላክ ኮታ ይሰውረና ጸጋ ኸይንሐድግ ወንጌል ሒዝዎ ዘሎ በረኸት ከይምጠና ወንጌል ካልእ ኸምብረና እንዳደለ ካልእ ንነብር ከይንህሉ ወንጌል ከምልጠና እንዳደለ ዘይነምልጥ ዘለና ሰባት ከይንህሉ ኃይሉ ክገልጽ እንዳደለ እግዚአብሔር አምላክ ብድኻም ንማላለስ ዘለና ሰባት ከይንህሉ ባር ነዚህ ምስክርና መን አመኖ ቅጽም እግዚአብሔር ከነመን ተጋህደሉ ቤተ ክርስቲያን ነዛ ኃይል እዚ ክትገልጽ ክትቀለ በአምላክ አምድር ዝተተኽለት ትካለ እግዚአብሔር አምላክ ተመስገነ ኃይል በቃ እዛ ኃይል እዚ ጥራይ ከተንቃሳስ ሓጎስ ንዘልዮ አቤት አምላክ መጪ አቤተ ክርስቲያን መጪ ሓጎስ ክመል ሰላም ሲን ዘሎ አብአ መጪ ከዓርፍ لو مجن دحزن ነገር አብቲ ቤት አምላክ ብዙሕ ገልጠምጠም ክትርን ክሰምዕን ከለኻ ንደገ ክፈስስ ዝግቦ ኃይሊ ኣብ ውሽጢ ኸማን ደኺሙ ክትሪኦ ከለኻ ብጣዕሚ ዘሕዝን ልብኻ ይጉሂ ልብኻ ኣይትንከፍ እግዚአብሔር ኮታ ይገልብጦ ዝ ታሪኽ እዚ እግዚአብሔር ኮታ ይደምስሶ ዝ ታሪኽ እዚ ህይወትና ናብራናን ኩሉ ምእካብናን ኩሉ ነገራትናን በኃይል ክኸውን በኃይልና እግዚአብሔር አምላክ ክኸውን ጽቡዓት እጋር ክህልዋና እግዚአብሔር አምላክ ዝተመስገነ ይሁን ጽቡዕ መልእኽቲ ዘለወን ጽቡዓት እጋር አበኽራን ክህልዋና አበኽራን ልዕል ክብላ እግዚአብሔር አምላክ ዝተመስገነ ይሁን ክስልጥና ዘን አጋር ዚአተን አበረኽቲ ዝመላለሰ አጋር ክህልዋና أبز مودعتا زمن እግዚአብሔር አምላክ ዝተመስገነ ይሁን أبز مودعتا زمن كمن غيرو خسب يركولو نقنط منط حجي ኢየሱስ ክርስቶስ እንዳመጸ መወዳታ ሁሉ እንዳአኸለ እንዳተጠቅለለ ሁሉ ነገር ነተተሪፍ ዘሎ ዕድሜና ነተተሪፍ ዘሎ ግዜና እና ተጓየና ኸማን ዝጠፍ ግዜና ኻል ዘይኮነስ እና ተጓየና እንታ ያለው ከባቢና እንታ ያለው ከተማና እንታ ያለው በማነ ጸጋምና ቁሩብ ክሪ ከማን ደይ ካልና ዘለና ክንአቱ ዘይ ካልና ዘለና አፍትናይ ሰይጣን ቴሪቶሪ እግዚአብሔር ይበለልና እግዚአብሔር አምላክ ተመስገነ ይሁን እዛ ኃይል እዚ ሒዝና እዛ ኃይል እዚ ፈሊጥና እንዳበልና ኮፊልና ለና እግዚአብሔር አምላክ ተመስገነ ይሁን ክንቀሳቀስ ግን አሎም ግዚ ክንቀሳቀስ ግን አሎም መልእክት ሒዘ መጨለኹ እግዚአብሔር አምላክ ተመስገነ ይሁን ናይ ወንጌል ኃይል ክግለጽ ናይ ወንጌል ኃይል ክግለጽ ታዝርግሕቲ ኢድ እግዚአብሔር አምላክ ተዘርግሐ ብለኩም አለኹ የረጋግጽልኩም አለኹ ዘርግሐ ያባ አይንበል ተዘርግሐ አወንጌል ያደላ አብዝ ምስክር እዚ ያደላ نوسدا نقبلنا نعمنا نخد اغارين قسقسا حجي ابلواتن صبوات اغار حجي صبوات اغار كافت خوفيلو نو زلو ومبري تسا حجي
صبوعات كنسن كال اسم وسيدن دلو أجار حجي تساين كساس حج እግዚአብሔር አምላክ ተመስገነ ይሁን ሎምሲው ቃል ምስክር ይሎም ዘናግፍ አብ ራእይ ዮሐንስ ምሽ ኮሚልሎ እግዚአብሔር አምላክ ተመስገነ ይሁን እትና ሕዋትና ለይትን መዓልትን ዝኸሶም ዝነበረ ከሳስ ሕዋትና ተደርበ ምስበለ ንሳቶም ሳላ ደም ትገንሸልን ሳላ ቃል ምስክሮምን ሲዕሮሞ ይብለና ሳላ ቃል ምስክሮ አላይ ምስክር እዚ ናይ ጎይታና ኢየሱስ ክርስቶስ ምስክር ናይ ወንጌል ምስክር እዚ ደሓዙ ንሰይጣን ይስዕርዎ ሰዓርዎ ይብለና እግዚአብሔር አምላክ ተመስገነ ይሁን አላይ ምስክር ሒስካ ትመላለስ ዘለኻ ነቱ እኩይ ዘ ኤቭል ዋን ንሰይጣን ድስዕር ምስክር ዲ ኣብ ህይወትካ ሰልጢኑ ዘሎ አላ ካለ ምስክር ወላ ካለ ሓሶቲ ወላ ካለ ነገሪ አላይ ኢየሱስ ክርስቶስ ጎይታን አምላክኒ ናብዚ ኾታ ክንምለስ በቃ ና ወንጌል ናብቲ ትክክል ጽሪ ወንጌል አው ዘሎ ኃይል ክንምለስ ሎም እግዚአብሔር አምላክ ይደሊ አሎ ሎም እግዚአብሔር አምላክ ይደሊ አሎ ብዙሕ ነገር ይባሃል ብዙሕ ነገር ይዝረብ ሎምሲ ዋላቶም ነዚ ምስክር ዝኣሚኖም ኃይል ኸንቀሳቀሱ ዝደሊ ሰባት ከማን እንተኻብ ደገ እንተኻብ ውሽጢ ብዙሕ መጥቃዕትታት እዩ ዝወርዶም ብዙሕ መጥቃዕትታት ንምንታይ what the benefit እንታይ ትረብሓ እንታይ ትረብሓ ካብዚ ዝርከብ ፍረንታይ ዕንወት ተዘይኮይኑ ምጥፍፋዕ እንተ ምንኻስ እንተ ዘይኮይኑ እንታይ ትረብሓ ወንጌል ግን ይሰርሕ ይብል ኣለኹ እግዚአብሔር አምላክ ተመስገን ወንጌል ይሰርሕ ወንጌል ኃይለ አምላኽ እዛ ኃይል እዚ ጥዕምና የና እግዚአብሔር አምላክ ተመስገን ይሁን እዛ ኃይል እዚ ቅልጽም እዚ ጥዕምና የና ጥዕምና የና እግዚአብሔር አምላክ ተመስገን ይሁን ናይ ዝመልእኽቲ እዚ ኃይል ጥዕምና የና ናይ ወንጌል ኃይል ጥዕምና የና ኣብ ህይወትና ጥዕምናዮ ኣብ አገልግሎትና ርኢናዮ ብዙሕ ነገር ይዘለዎ ወንጌል ስኢልካ ሒስካዮ ትኸይድ ትነብር ወንጌል አይኮነ ወንጌል ጎይታና ኢየሱስ ክርስቶስ ድሰርሕ ዝልውጥ ኃይል ለዎ ስለዚህ አቱም ሕዋተይ ኩላትና ንሰማማ አሞ ነዚ ወንጌል እዚ ኾታ ኣብዛ ከተማ እዚኣ ንግለጽ ነዚ ወንጌል እዚ ንግለጽ ነዚ ወንጌል እዚ እስክንርእዮ ነዚ ወንጌል እዚ እስክሕጂ እግዚአብሔር አምላክ ተመስገነ ይሁን ቅልጽም ናይ እግዚአብሔር ክሰርሕ ይደሊ ኣሎ ቅልጽም እግዚአብሔር አምላክ ከዓይ ይደሊ ኣሎ ቅልጽም ናይ እግዚአብሔር አምላክ ክፈርስ ዘለዎ ከፍርስ ይደሊ ኣሎ ክትከል ዘለዎ ድማ ክተክል ይደሊ ኣሎ ቅልጽም ናይ እግዚአብሔር ሕያው ዝኾነ ቅልጽም ገለገለ ስኮላርስ እንታይ ብሎ እግዚአብሔር አምላክ ሲ ንዩኒቨርስ ንዓለማት ክፈጥር ከሎ ሰማይ ምድርን ክፈጥር ከሎ አጻብዑ ተጠቂሙ ይብሉ እዚ ካብ መዝሙር ዳዊት ምዕራፍ 8 ጥቅስ 3 ወሲዶም ማለት እግዚአብሔር አምላክ ተመስገነ ይሁን ንህዝቡ እስራኤል ካብ ባርነት ግብጽ ኸውጽኦ ከሎ ሓያል ኢዱ ተጠቂሙ ይብሉ እዚ ድማ ዘጸአት 13:3 ይወስድዎ በሓያል ኢድ እግዚአብሔር አምላክኩም ካብ ባርነት ግብጽ ዘውጻኩም ኢሉ ይዛረብ ትናይ መዝሙር ድማ ንሰማያትካ አጻብዕትኻ ገበርኦ ይብል
ንጡፋት ኃጢአተኛታት ነቶም ማእሰርቱ ዝነበሩ እግዚአብሔር አምላክ ከናግፍ ክደሎ ሆሎ ግና ቁልጹሙ ይቀልዑ እግዚአብሔር አምላክ ዝተመስገነ ይሁን ቁልጹሙ ቀልዑ አፍቲ አጻብዕቱ ተጠቂሙ አፍቲ ኢድ ተጠቂሙ አብዚ ግን ቅልጹሙ እግዚአብሔር አምላክ ዝተመስገነ ይሁን ማዕለያ ዘይብሉ ኃይል አምላክ ተባሂሉ ካለ ክፍሉ ጽሑፍ ተገሊጹ ደሎይ ካብዚ ዝዓብ ኃይል የለን ኣብ ወንጌል ዘሎ ኃይል እግዚአብሔር አምላክ ዝተመስገነ ይሁን እቲ ዝዓበየ ኃይል አምላክ ኣብ ወዱ ዝተገልጸ ኣብ ወንጌል ዝተገልጸ እግዚአብሔር አምላክ ዝተመስገነ ይሁን ሕጂ እኮ ነዚ ክንሪኦ የደልደሎ ነዚ ክንሪኦ ነስ ወከፍና ካባይ ጀሚርካ ነዚ ክንሪኦ ነዚ ዝተገልጸ ዓቢ ኃይል አምላክ በቃ ካለ መገድ የብሉን እግዚአብሔር ሕጂ ካብዚ ዝበልጽ ኃይል ዝገልጸሉ ካለ መገድ የብሉን ወንጌል ይበቃ ንወዱ ብምልአኽ ኣብ መስቀል ስራሕ ናይ ምድሓን ምስ ፈጸመ ወዱ ነዚ ዝትርኽ ወንጌል መልእኽቲ ኣብዚ ተሰኒድልና ደሎ እሱ ነታ ኃይል ሒዝዎ ደሎ ቅልጽም እግዚአብሔር አምላክ ሒዙ ዘሎ እሱ ሕጂ ስለዚ ብሩኻት ኣሕዋተይ ንወንጌልና ጸቢቕና ንፍለጦ ነዛ ትጠፍእ ዘላ ዓለም ናብዚ ወንጌል እዚ ኸዓ ዘይመጸት ነዚ ወንጌል እዚ ኸዓ ዘይተኣዘዘት እግዚአብሔር አምላክ ዝተመስገነ ይኹን ምኽንያት ምምላጥ ክንኮና ሕጂ እግዚአብሔር አምላክ በቃሉ ይዛረበና ኣሎ ወንጌል ዘድሕን ኃይል አምላክ ቀድምና አይዳዊ ድሓር ንጽራዊ ዘድሕን ኃይል አምላክ ወንጌል እግዚአብሔር አምላክ ዝተመስገነ ይኹን ስለዚ ነዚ ነገራት እዚ ከነቋጽሮ ክንምለስ ናብዚ ነገር እዚ ክንምለስ ናብዚ ሐቅ እዚ ክንምለስ እግዚአብሔር አምላክ ዝተመስገነ ይኹን ክንምለስ ሎሚ ቤተ ክርስቲያን ኣብ ውሽጣ ዘሎ ድኻማት ምልዓል ተሳዒንዋ ከተሕለሉ ዘይኮነሲ ክንድዚ ዝኣክል ኃይል አምላክ ዝሓዘ ወንጌል ፈሊጠ እንዳበለት ንባዕላ ሓራ ኮይና ንባዕላ ተፈዊሳ ንባዕላ ሓውያ ክትወፍር ክትወፅእ እናተገባኣ ከሎ ኣብ ውሽጢ ከተሕለሉ ከላ እግዚአብሔር አምላክ ዝተመስገነ ይኹን ይስማዓካይ እዝኸ ዕዮ ገለገለ ሰባት ጥራይ ኣይኮነን እግዚአብሔር አምላክ ዝተመስገነ ይኹን ብምልአት ታ ማሕበር ክትሓስበሉ ኣለዋ أنا بزعبة حنتي local church يكون كنت تزارب زلخ وي بزعبة زا محبر زيات رايح كنت تزارب زلخ in general تا محبر كريستوس لومي أبز مجرشة زمن نامني حسوت كونتنت زي تملسات كوين سلس تسمعني انت حسوت ما عليها زي ولا حسوت يزور رزل ما عليها زي ولا حسوت حدا كابتي تحدا نابتي اتمسكر أملاخ حديق ناس جزيناسي أبي تفعل اتمسكر أملاخ حديقنا نمسكرنا من أمن قلت مجزي أبي هرنمن تجاهدل لو مخلو ندربيو لو مخلو نقدف مودات أخلو نجار قريبي يسوع كريستوس يمتى زل لو مخلو نقدفه بلا الله جزي أبي أملاخ استمسكنه لو مخلو نقدفه ندربيو نيو نبلو حجي مس حيل جزي أبي أملاخ نقاطب حجي مستطالع قلت صمنا እግዚአብሔር نراهب نز قلت صمز حزنا حج نوصا نز قلت صمز حزنا حج نتنس نز قلت صمز حزنا حج نقساس صبوقات اغاري حلوانا بروخات احواتي سلام زوريا مدحان زوريا سناي زبل ነገር زوريا فوس زوريا مملاط زوريا اتحويا جوخا زبل اغار እግዚአብሔር አምላክ ዝተመስገነ ይሁን ውሻጥ እንዳአተና እግዚአብሔር አምላክ ዝተመስገነ ይሁን ناجزيابير كبري نخبرتنا زدالو حبو طب نعنا تزاربنا اجزيابير أملاخ نمملات مخنيات نخون نفوس مخنيات نخون نمسجار مخنيات نخون اجزيابير أملاخ ستمسكنه يتأرنف تحيل حجي يتأرنف تحيل حجي فركش كشايبل تحيل حجي حدا نسمين حدا ندوب حدا نمبرق حدا نمعرب مخادا يدلني ወንጌል ይተማኸላይ ና ወንጌል ንምጻ አወንጌል ኩሉ ነገር አለ አወንጌል ኩሉ ነገር አለ
اتوانجل حدا زقبرنا حنت نفس زقبرنا حدا لب زقبرنا حدا زربا ززاربنا اتوانجل حدا عينت قرص زبنا ازوانجل زي حدا عينت من محدار دهبنا ازوانجل زي حدا عينت متاون موصان زوهبنا ازوانجل زي اذا مسكر زي እግዚአብሔር አምላክ ተመስገን ይሁን አብዝ መቸም ንዝኾነ ይሁን ገጻትና ህይወትና ዘይትንክፍ ኃይል የለም ንዝኾነ ይሁን ገጻትና ህይወት all aspects of life አብዝ ምስክር ዝለ አብዝ ቃል ዝለ አቱማጓዝ ሃሌሉያ ባኹዴ አቱማጓዝ ቡርታዓት ስለዝኾንኩም ነቲ ቃል አምላኹና ባኻትኩም ይነብር ስለዘሎ ነቲ እኩይ ውን ስለዝሰዓርኩሞ صحفلكم الله بق برتع زقبر مسكر زي برتع زقبر قال زي حيلنا እግዚአብሔር አምላክ ዘለዎ ህይወት ዘመላልስ እዚ مسكر زي نزمن عملو ቅልጽም እግዚአብሔር ከን መን ተጋህደሉ ሎሚ አማኸልና ቅልጽም እግዚአብሔር አምላክ ክጋል እግዚአብሔር አምላክ ይደልያሉ ወይታ ይባርኩም ክንጽሊና ሐጽር ጸሎት አብዝኽን ወዲና ሃሌሉያ ናይ ዘላለም ቅዱስ እግዚአብሔር አምላክ በኢየሱስ ክርስቶስ ያው ስም ጽልያለሁ እግዚአብሔር አምላክ ነዚ ምስክር እዚ ክናምኖ ክንቅበሎ እግዚአብሔር አምላክ ንኽብረትና ዘዳለኻየ ካብዚ ዝዓብ ኽብረት የለን ካብ ወንጌል ዝዓብ ኽብረት የለን በኢየሱስ ክርስቶስ ከመማን ዝዓብ ኽብረት የለን እግዚአብሔር አቦይ بودها آميننا خبرنا لنا جناون كنكبرين أمنا مسكنا كلنا نزناي كبر وانجيل جن نزناي حيل وانجيل جن إخزابير أملاخي حجون كاب كلنا حصت كونتنتات كاب كلنا حصت مسكرنتات وتسينا سيد أنزوس معه مسكر أوكيا سبات زلق أو مسكر كاب كله عملتنا تناقفنا نزنات كم سكرت راي بحزق እግዚአብሔር አቦይ بحدا حيل تطرنفنا بحدا قلصم تاكبنا نعها خنسمركا نعها خنገልጸካ ንሰባት ዝጠቅም ነገር ከነውሪ ንሰባት ዝኸውን ነገር ደሃን ናይ ደሃን መልእኽቲ ክንብ መልእኽተኛታት ጽቡዓተ ጋር ዘለዎም መልእኽተኛታት ጌርካ ደው ከተብለና በኢየሱስ ክርስቶስ ያው ስም ወድኻ ይጽልያለሁ እግዚአብሔር አምላክ ነዚ ክትገብር ብርቱ አምላክ ኢኻ ካል አምላክ ኢኻ ሓያል አምላክ ኢኻ ስልጡን አምላክ ኢኻ ካብ ዘላለም ንዘላለም መንግስትኻ ትጽናዕ ሰልጢንካ አማኸል ማሕበርካ ንበር በኢየሱስ ክርስቶስ ያውስብ ነዚ ክትገብር ድማ ዝካለካ አምላክ ኢኻ ሞ የመስግነካ ኣለኹ ሓይልኻ አማኸልና ስለትገልጾ ቅልጽምካ ቀሊዕኻዮ ስለዘለኻ በኢየሱስ ክርስቶስ ያውስብ ባረኸካ ኣለኹ كبر كله تتقليل نعخ بينك يكون سلت أنا حنا كل أقل قلت سلت أنا حنا قالك እግዚአብሔርنا مسكنا كلنا بنجر كله أزينا لنا بلا كلنا دقيمنا እግዚአብሔር أملاخه زمت زلوا سومن كسعن الرخب بدحن بسلامنا قننا كبر كله نعخ يكون بشم يسوع كريستوس آمين